እዚ ሰላምታና ተቐበሉ። ኣብ ርሑቕን ቀረባን ብምዃን መደባት ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተኸታተልትና፣ ንሎሚ ሓሙስ 29 መጋቢት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ብቐንዲ ነጥብታት ክፍልም። ማሕበራዊ ድሕነት ንምርግጋጽ ኮማዊ ተሳትፎ ወሳኒ ምዃኑ ተገሊጹ። ኣብ ዞባ ዓንሰባ ምቁጽጻር ተርእዮ ሕማም ቲቢ ዓቢ ገስጋስ ተመዝጊቡ። ብኣወሳስኣን ድርሰት ፊልምን ድራማን ዝሰልጠኑ 130 ተምሃሮ ተመሪቖም። ኣብ ጋና መንግስቲ ምስ ኣሜሪካ ዝጸንሖ ወተሃደራዊ ምትሕብባር ከዕቢ ንዘሕለፎ ውሳነ ዝቃወም ሰልፊ ተኻይዱ። ኣብ ሰለማዊ ውቅያኖስ መጠን ፕላስቲካዊ ጓሓፍ እናዛየደ መጺኡ። ፖላንድ ካብ ኣሜሪካ ናይ ኣስታት 5 ቢልዮን ዶላር ስርዓተ መከላኸሊ ሚሳይል ክትሽምት ተሰማሚዓ። ዝርዝር ዜና። ማሕበራዊ ድሕነት ንምርግጋጽ ኮማዊ ተሳትፎ ወሳኒ ምዃኑ ተገሊጹ። ጋዜጠኛ ሃብቶም ፍረዝግን ዘዳለዎ ዜናዊ ጸብጻብ ገረመስቀል ገረዝግሄር ከቕርቦ እዩ። ኮማዊ ተሳትፎ ኣብ ምርግጋጽ ማሕበራዊ ድሕነት ወሳኒ ምዃኑ ኣብ ሚኒስትሪ ዕዮን ሰብኣዊ ድሕነትን ዋና ዳይሬክተር ክፍሊ ማሕበራዊ ድሕነት ኣቶ ምሕረተኣብ ፍስሃየ ገሊጹ። ምስ ኤሬና ኣብ ዘካየዶ ቃለ መሕትት ኣቶ ምሕረተኣብ፣ ማሕበራዊ ጸገማት ኣብ ውሽጢ ኮም ስለ ዝፍጠር፣ ኮም ዝሰረቱ ንጥፈታት ማሕበራዊ ድሕነት፣ ደገፍ ዘድልዮም ወገናት ኣብ ምንጻር፣ ናይ ድሕነት መደባት ቀጻልነቱን ውጽኢቱን ኣብ ምምእዛን፣ ከምኡውን ነቲ ናይ ምድግጋፍ ክብርታት ኣብ ምኹስኳስ ኣገዳስነቱ ልዑል ምዃኑ ኣስሚሩሉ። ማሕበራዊ ድሕነት ኣብ ሕብረተሰብና ድልዱል ሰረት እዩ ዘለዎ ዝበለ ኣቶ ምሕረተኣብ፣ ኣብ ናይ ሓዘንን ሓጎስን ኣጋጣሚታት ዝረአ ምትሕግጋዝ መርኣያ ናቱ ምዃኑ፣ ቆልዑ፣ ሽማግለታትን ስንኩላንን ብሓበራዊ ሓላፍነት ክእለዩን ክኹስኮሱን ዝገብር ዘሎ ድማ እዚ ረዚን ማሕበራዊ ክብርታት ከም ዝኾነ ኣረዲኡ። ፍቕሪ ስድራ ቤት፣ ከባቢ፣ ሃገር እናበለ ደረጃ ብደረጃ ዝዓቢ፣ ኣብ ንቕሓት ዝተመርኮሰ ምኹስኳስን ናብዮትን ከም ሕብረተሰብ እንልለየሎም ክብርታት ምዃኖም ጠቒሱ ድማ፣ ዕማም ምፍታሕ ማሕበራዊ ጸገማት ብመንጽር እዚ ድልዱል ዝሰረቱ ንቕሓት ምርኣይ ኣገዳሲ ከም ዝኾነ ኣገንዚቡ። እዚ ፍቕሪ ስድራ ቤት፣ ፍቕሪ ከባቢ፣ ፍቕሪ ሃገር እናበለ ጥራይ ኣብ ውሽጢ እቲ ማሕበራዊ ክብርታት ናይቲ ሕብረተሰብ ከም ልምዲ ጥራሕ ዘይኮነስ፣ ንዝርከቡ ዘኽታማት ኣብ ውሽጢ እቲ ሕብረተሰብ ክሓቁፍ፣ ንኣብነት ሓደ ዘኽታም ኣብ ውሽጢ መቕርብ ዝርጉሕ ስድራ ቤት እንተ ደኣ ተረኺቡሲ፣ እሞ ኣቦኡን ኣዲኦምን ዝሞትዎ ወይ ስንኩላን እንተተረኺቦም ወይ ኣረጋውያን እንድሕር ተረኺቦም እንድሕር ኮይኑሲ፣ ኣብ ውሽጢ እቲ ስድራ ቤት፣ ኣብ ውሽጢ እቲ ዝርጉሕ ስድራ ቤት ወይ ዝዘኽተመ ብሓትንኡ፣ በምኡ፣ ብሓቡኡ ወይ እውን ብዝዓበየ ሓዉ፣ ዝዓበየት ሓብቱ ክእለ ዝድለ ክንክን ክግበር ሓደ ካብቲ ያታዊ ልምድታትና እዩ ጸኒሑ ማለት እዩ። መትከላት ማሕበራዊ ድሕነት መንግስቲ ኤርትራ ብቐንዱ ንኮም ዝሰረቱ ኣተሓሕዛ ዝሕይል ምዃኑ ዝጠቐሰ ዋና ዳይሬክተር ክፍሊ ማሕበራዊ ድሕነት፣ እዚ ንሓድሕዳዊ ምድግጋፍ ባይታ ዘጣጥሕ፣ ንተመጽዋትነት ወጊድ ኢሉ መንፈስ ርእሰ ምርኮሳ ዝኹስኩስ፣ ንስድራ ቤታዊ መልክዕ ኣተኣላልያ ማእከል ዝገብር፣ ከምኡ እውን ዝግበር ደገፋት ማሕበራዊ ድሕነት ከም ዘውሕስ ንምርግጋጽ ዝዓለመ ምዃኑ ኣብሪሁ። ስለምንታይ ከም ዘለዎ ሰረት ኣተሓሕዛ ክሕይል ይድለ ኣሎ ማለት እዩ? መጀመርያ እቶም ጸገማት ኣብ ውሽጢ ኮም እዮም። ስለዚ ድማ እቲ ኮም ጸገማቱ ከለሊ ጥራሕ ዘይኮነስ ጸገማቱ ቀዳምነት ክሰርዕ ይኽእል ማለት እዩ። እቲ ካልኣይ ከኣ ጸጋታት ናይ ኮም ኣብ ምፍታሕ ናይቲ ማሕበራዊ ጸገማት ክሳተፍ ይኽእል ማለት እዩ። እቲ ሳልሳይ ከኣ ኣብ ውሽጢ ኮም ንዝግበር፣ ዝትግበር ፕሮጀክትታት ብመንጽር እቲ ትካላዊ ኣተሓሕዛታት ወይ ኣብ ትካል ዝኸይድ ብዋጋ እውን ዝሓሰረ ይኸውን ማለት እዩ። ኣብ ውሽጢ ኮም ስለ ዝኾነ ከኣ ተሳትፎ ናይቲ ኮም እናሓየለ ብዝኸደ ቀጻልነት ናይቶም ምፍታሕ ማሕበራዊ ጸገማት ከተውሕስ ስለ ዝኽእል። ህዝብን መንግስትን ኤርትራ ዘሰላስልዎም ዘለዉ ልምዓታዊ መደባት ብቐንዱ ምንጋስ ማሕበራዊ ፍትሒ ኣብ ዝብል መትከላዊ ፖሊሲ ዝተሰረቱ ምዃኖም ዝሓበረ ኣቶ ምሕረተኣብ፣ ምዕሩይ ምቕርሐ ጸጋታት ምርግጋጽ፣ በዚ ድማ ኩሉ ዜጋ ብዘይ ቅድመ ኩነት ኣገልግሎታት ትምህርቲ፣ ጥዕናን ካልእ መሰረታዊ ነገራት ህይወትን ዝረኽበሉ መንገዲ ንምጥጣሕ ዝዓለመ ምዃኑ ጠቒሱ፣ እዚ ዕማም እዚ ዝተወሳሰበ ክሳብ ዝኾነ ብምልኣት ንምትግባሩ ንቑሕ ተሳትፎ ሕብረተሰብ ከም ዝሓትት ኣስሚሩ ኣሎ። እቲ ፖለቲካዊ ስርዓት ንማሕበራዊ ፍትሒ ዘገልግል እንድሕር ኮይኑ፣ ኩሎም ዘሎ ጸጋታት ናይቲ ሃገር፣ ኣብቲ ሕብረተሰብ ዝርከቡ፣ ኣብቲ ሃገር ዝርከቡ ኣካላት ናይቲ ሕብረተሰብ ተቋደስቲ ክኾኑ ዝዓለመ እንተኾይኑ፣ እቲ ማሕበራዊ ክብርታት ድማ፣ ንፍቕርን ንስኒትን ንማሕበራዊ ክብርታት ናይ ሓደ ሕብረተሰብ ኣብ ግምት ዘእቱ እንድሕር ኮይኑ፣ ነቶም ውፅዓት ወገኑ እውን ክሕንግሮም እዩ ዝመርፅ ማለት እዩ። እቲ ቁጠባዊ ልምዓት ከዓ ኣገዳሲ እዩ። ስለዚ ድማ ብመጠን እቲ ቁጠባዊ ልምዓት ናይ ሓንቲ ሃገር እውን ክሳብ ክንደይ እቲ ዝወሃብ ናይ ማሕበራዊ ድሕነት ኣገልግሎት ክሰፍሕ ይኽእል ማለት እዩ። ንኩሉ ኣካል ሕብረተሰብ ዘገድስ እኳ እንተኾነ፣ ዝያዳ ከዓ ኣብቶም ጽጉማት ወገናት ናይቲ ሕብረተሰብ ከተኩር ይኽእል እዩ ማለት እዩ። ስለዚ ማሕበራዊ ድሕነት ንድሕነት ናይ ደቂ ሰባት፣ ንመነባብሮ ናይ ደቂ ሰባት፣ ንምምሕያሽ ዝዓለመ እዩ። ክፍሊ ማሕበራዊ ድሕነት ሚኒስትሪ ዕዮን ሰብኣዊ ድሕነትን ኣብ ምርግጋጽ መሰልን ድሕነትን ቆልዑ፣ ኣብ ምብዳህ ስንክልና ዘምጽኦ ማሕበራዊ ጸገማት፣ ምክትታልን ምውጋድን ማሕበራዊ ሕሰም፣ ከምኡ እውን ባህርያውን ሰብ ሰርሖን ሓደጋታት ዝፈጥሮ ማሕበራዊ ሽግር ንምክልኻል ዝካየዱ ዕማማት ዝከታተል፣ ዘዋህድን ዘተግብርን ኣካል መንግስቲ እዩ። ሕማም ቲብን ብኡ ዝስዕብ ሞትን ንምግታእ ብሃገር ደረጃ ንቕሓት ህዝቢ ኣብ ምብራኽ ዝተኻየደ ጎስጓሳት ጽቡቕ ውፅኢት ከም እተረኽቦ እዩ ጸብጻብ ሚኒስትሪ ጥዕና ዘነጽር። ኣብ ዞባ ዓንሰባ ዝተመዝገበ ገስጋስ ድማ ናይዚ ኣብነት እዩ። ንጸብጻብ ወኪል ኤሪና ሃብተ ገርግሽ ሃብተ ማርያም፣ ሊድያ ተኽለ ማርያም። ኣብ ዞባ ዓንሰባ ንቕሓት ህዝቢ ንምብራኽ ብዝተኻየደ ጎስጓሳትን ትካላት ጥዕና መሰረታዊ መሳርሒታትን መድሃኒታትን ብምዕጣቕንን ኣብ ምቁጽጻር ተርእዮ ሕማም ቲቢ ዓቢ ገስጋስ ከም ዝተመዝገበ ተገሊጹ። ኣብ ጨንፈር ሚኒስትሪ ጥዕና ዞባ ዓንሰባ ሓላፊ ምቁጽጻር ሕማም ቲቢ ነርስ ክብሮም ዕቕቡ ንኤሪና ኣብ ዝሃቦ ሓበሬታ፣ ኣብ ትካላት ጥዕና ሓጋዝ፣ ግላስ፣ ከረን፣ ዒላ በርዒድ፣ ፍለዳርብ፣ ሓመልማሎ፣ ሃበሮ፣ ሓልሓል፣ ኣስማጥን ዓዲ ተከሌዛንን መነጸሪ ቲቢ ናውቲ፣ እኹል መድሃኒትን ክኢላዊ ዓቕሚ ሰብን ምውዳዱ ኣብ ምግታእ ናይቲ ሕማምን ብኡ ዝስዕብ ሞትን ልዑል ኣስተዋጽኦ ይገብር ከም ዘሎ ኣብሪሆም። 10 ዝኾና፣ ኮማዊ ሆስፒታል፣ ማእከላት ጥዕና፣ መደበር ጥዕና፣ ላቦራቶሪ ዝዓጠቓ እኹል ዝኾነ መድሃኒትን ቀረብን ዘለወን ኣለዋና። ኣብ ርእሲ እቲ ክካየድ ዝጸንሐ ጻዕሪ ኣብ ዓድታትን ቁሸታትን እናተንቀሳቐስካ እውን ተፍትሽ ከም ዝካየድ ዝሓበረ ነርስ ክብሮም፣ እዚ ብንኡስ ዞባታት ሓጋዝን ኣስማጥን ዝፈለመ ዕማም ኣብ ንኡስ ዞባ ሃበሮ ንምስፍሑ መደብ ከም ዘሎ ኣነጺሮም። ታርጌትና ጽቡቕ እዩ ዘሎ። ንሕና በቲ ዝወጠናዮ መሰረት ነዚ ነቶም ሕጂ ተሓብኡ ዝበልናዮም ሕሙማት ቲቢ ኣብቲ ሕብረተሰብ ዝያዳ ካብ ዘለናዮ ወፂና ኣውትሪች እዚ ጎስጓስ ማለት እዩ። ኣብ ዓድታት እንዳኸድና፣ መርመራታት ክንገብር ጸኒሕና። ምልምማት ታህዋስያን ንመድሃኒትን ሸለልትነት ኣብ ኣወሳስዳ መድሃኒትን ካብቶም ቀንዲ ብድሆታት ምዃኖም ጠቒሱ ድማ፣ ክሳብ 2021 ኣብ ዘሎ ግዜ መጠን ሓድሽ መልከፍቲ ብ90 ሚእታዊት ንምንካይን ፈዋስነት ናብ ልዕሊኡ ንምድያብን ከም መደብ ተታሒዙ ይስራሓሉ ከም ዘሎ ኣፍሊጦም። ሓላፊ ጨንፈር ሚኒስትሪ ጥዕና ዞባ ዓንሰባ ዶክተር ከሰተ ብርሃን ሰሎሞን ብወገኑ፣ ኣብቲ ዞባ ቀዳምነት ኣብ ምክልኻል፣ ብኻልኣይ ደረጃ ድማ ሕሙማት ኣብ ምልላይን ምፍዋስን ዘተኮረ ንጥፈታት ከም ዝካየድ ብምግላጽ፣ ዘመናዊ ኣገባባት መርመራ ብምትእትታውን ሓጺር ኣገባብ ፍወሳ ብምኽታልን ንዝበለጸ ውጽኢት ዝሰላሰል መደባት ከም ዘሎ ኣብሪሆም። ካብቲ ናይ ቅድሚ ሕጂ ፍልይ ብዝበለ ኣብዚ ግዜ እዚ ከምዚ ናይ ጂን ኤክስፐርት ዝበሃል ፍልይ ዝበለ ናይ ምርመራ ተጀሚሩ ኣሎ። እዚ እቲ ናይ ቅድሚ ሕጂ ዝገበረ ናይ ዓኽታ ምርመራ፣ እቲ ዋላ ከነጽር ተኸኣለ ብብዝሒ ባክቴርያ፣ ብሓደ ዓኽታሲ ብብዝሒ ባክቴርያ እንተሎ፣ ናይ ሎሚ ግን ዋላ ውሑድ ባክቴርያ እንከሎ እቲ ጂን ኤክስፐርት ዝበሃል፣ ንኸነጽር ስለ ዝኽእል፣ እዚ ብጣዕሚ ነቲ ናትና ናይ ምንጻር ሓይልና ነዞም ናይ ቲቢ ብሕልፊ ኣብቶም ምስ ኤች ኣይ ቪ ዝነብሩ፣ ኣብቶም ሕማም ሽኮርያ ዘለዎም፣ ኣብዚኣቶም እቲ ናይ ምንጻር ብጣዕሚ ኣማዕቢልዎ ይርከብ። ዓብዪ ውፅኢቱ። ምኽንያቱ በብዓመቱ ካብቶም መድሃኒት ናይ ቲቢ ዝወስዱ ካብ 85 ፐርሰንት ንላዕሊ ይሓውዩ ኣለዉ፣ ክትትል ይግበረሎም። ኣብ ሕክምና ፊዚዮቴራፒን ኣገዳስነቱን ዝነበረ ኣፍልጦ እናዓበየ ከም ዝመጸ ተሓቢሩ። ወኪል ኤሪና ዮናታን ንዕብዮ ዘዳለዎ ዜናዊ ጸብጻብ ኣዜብ ገብረ ብርሃን ከተቕርቦ እያ። ኣብ ሕክምና ፊዚዮቴራፒን ኣገዳስነቱን ዝነበረ ኣፍልጦ እናዓበየ ብምምጽኡ ቁጽሪ ተጠቀምቲ ክብ ከም ዝበለ ሜዲካል ዳይሬክተር ማእከል ፊዚዮቴራፒ ኣስመራ ኣቶ ብርሃነ ሓይሉ ሓቢሩ። ኣብቲ ማእከል መልመስቲ፣ ምጭብባጥ ጭዋዳታትን መስበርትን ዘጋጥሞም ሕሙማት ከም ዝመጹ ዝሓበረ ኣቶ ብርሃነ፣ ብዝተገብረሎም ናይ ምንቅስቓስ ኣካላት፣ ኤሌክትሮቴራፒን ኣኩፓንክቸርን ድማ 80 ሚእታዊት ካብኣቶም ጽቡቕ ምምሕያሽ ከም ዘርኣዩ ገሊጹ። ተገልገልቲ ኣብ ዝሃብዎ ርእይቶ፣ ኣብቲ ማእከል ብዝረኽብዎ ዘለዉ ሕክምናዊ ኣገልግሎት ኣብ ጥዕናኦም ርኡይ ምምሕያሽ ከም ዘምጽኡ ብምሕባር፣ ከምዚ ዝኣመሰለ ሕክምናዊ ኣገልግሎት ናብ ካልኦት ዞባታት ክሰፍሕ ተላብዮም። ኣብ ማእከል ፊዚዮቴራፒ ዝወሃበካ ሞያዊ ምኽሪ ምትግባርን ኣብ ኣመጋግባኻ ጥንቁቕ ምዃንን ኣብ ምምሕያሽ ጥዕናኻ ወሳኒ ከም ዝኾነ ኣብ ነብሶም ብዘርኣይዎ ውጽኢት ከረጋግጹ ከም ዝኸኣሉ ብምሕባር ድማ፣ ስፖርት ምዝውታር ዝሓሸ ሜላ መንብሮ ምዃኑ ሓቢሮም። ኣብ ስዊዘርላንድን ጀርመንን ዝነብራ ኤርትራውያን ደቂ ኣንስትዮ ውዳቤአን ብምሕያል ንዓወት ሃገራዊ መደባት ከም ዝሰርሓ ኣረጋጊጸን። ውዳቤታት ንኡስ ጨናፍር ሃማደኤ ኣብ ከተማታት ጀነቫ፣ ሲዮን፣ ሳንጋለን፣ በርን፣ ፍሪቡርግ፣ ባዝል፣ ሉዛን፣ ኩር፣ ሞንተ፣ ስሉተርን፣ ሉሰርን፣ ኖሻተልን ቨቨን ስዊዘርላንድ ብምኽንያት ኣህጉራዊ መዓልቲ ደቂ ኣንስትዮ ንታሪኽ ኤርትራዊት ጓል ኣንስተይቲ ዘንጸባርቕ መደባት ከምኡ እውን ምስ ባህልን ልምድን ህዝቢ ኤርትራ ዘላሊ መሰናድኦታት ኣሰላሲለን። ግዝያዊ ፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድ ኣቶ ኣድም ዑስማን ንቕያን ተራን ኤርትራዊት ጓል ኣንስተይቲ ኣብ ቃልሲ ንናጽነትን ምኽባር ልኡላውነትን ጠቒሱ፣ እዚ ረዚን ታሪኽ እዚ ተዓቂቡ ብልምዓት ንኽድራዕ ናብ ሓደስቲ ወለዶታት ብዝግባእ ንኽሰጋገር ናይ ኩሉ ኣካል ሕብረተሰብ ጻዕሪ ከም ዝሓትት ኣስሚሩሉ። ብኻልእ ወገን ኣባላት ሃማደኤ ጨንፈር ጀርመን መንፈቓዊ ኣኼበአን ብ24ን 25ን መጋቢት ኣብ ከተማ ፍራንክፈርት ኣካይደን። ኣብዚ ካብ 24 ንኡስ ጨናፍር ዝተወከላ ኣባላት ዝተሳተፎ ኣኼባ ኣብ ዝሓለፉ ሽዱሽተ ኣዋርሕ ዝተሰላሰሉ ዕማማት ብመንጽር ዝነበረ ውጥን ገምጊመን። ባህላዊ ጉዳያት ህግደፍ ንሓሙሽተ ኣዋርሕ ብምውሳእን ኣጸሓሕፋ ድርሰት ፊልምን ድራማን ዘሰልጠኖም 130 ተምሃሮ ብምኽንያት ዓለማዊ መዓልቲ ትያትር ትማሊ 27 መጋቢት ኣብ ሲኔማ ኣዝመራ ኣመሪቖም። ኣብቲ ስነ ስርዓት መልእኽቲ ዓለማዊ መዓልቲ ትያትር ዘቕረበ ደራስን ተመራማሪ ታሪኽን ኣቶ ኣለምሰገድ ተስፋይ፣ ናይ ሎሚ ዓመት ዓለማዊ መዓልቲ ትያትር ምስ ዳግመ ምቕልቃል ኤርትራዊ ናይ መድረኽ ድራማ ይዝከር ብምህላው ነቲ ዕለት ድምቀት ዝህብ ምዃኑ ገሊጹ። ናይ መድረኽ ድራማ ኣብ ምንቕቓሕን ምዝንጋዕን ዓቢ እጃም እኳ እንተለዎ፣ ኣብዚ እዋን እዚ ግን ከምቲ ኣብ ፈለማ ዓመታት ናጽነት ዝነበሮ ከም ዘይኮነ ዝጠቐሰ ኣቶ ኣለምሰገድ፣ እቲ ብኣላይነት ባህላዊ ጉዳያት ህግደፍን ግዱሳት ኣባላቱን ዝካየድ ዘሎ ንጥፈታት ክተባባዕ ከም ዝግባእ ኣስሚሩሉ። እቲ ናይ ምራቕ ስነ ስርዓት ተመረቕቲ ብዘዳለዎ ምርኢት ተሰንዩ ነይሩ። ኣብ መወዳእታ ተምሃሮ ዝተዳለወሎም ወረቐት ምስክር ካብ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ተቐቢሎም። ባህላዊ ጉዳያት ህግደፍ ሎሚ ዓመት ንመበል 10ይ ግዜ እዩ ተመሳሳሊ ስልጠና ዝውድብ ዘሎ። ቀጺሉ ዝቐርብ ኣህጉራዊ ዜና እዩ። ዝኸበርኩም ተዓዘብትና ምክትታል ክትቅጽሉ ደጊመ ብኽብሪ እዕድም። ኣብ ጋና መንግስቲ ምስ ኣሜሪካ ዝጸንሖ ወተሃደራዊ ምትሕብባር ከዕቢ ንዘሕለፎ ውሳነ ዝቃወም ሰልፊ ብ28 መጋቢት ኣብ ርእሰ ከተማ ኣክራ ተኻይዱ። እቲ ሰላማዊ ሰልፊ ነቲ ኣብ ዝሓለፈ ሰሙን ብባይቶ እታ ሃገር ተቐባልነት ዝረኸበ ስምምዕ ምድልዳል ወተሃደራዊ ምትሕግጋዝ ኣሜሪካን ጋናን ንምቅዋም ዝዓለመ እዩ። እቲ ስምምዕ ኣሜሪካ ኣብ ምስልጣንን ምድልዳል ወተሃደራዊ ዓቕምን ጋና ልዕሊ 20 ሚልዮን ዶላር ክተፍስስ፣ ኣምሳያኡ ድማ ኣሜሪካ ኣብ ጋና ሰራዊት ክተውፍር፣ ቅርጽ ዘይክፈሎ ወተሃደራዊ ኣጽዋር ናብታ ሃገር ክተእትው፣ መዕርፎ ነፈርቲ ክትጥቀምን ኣብ ሬድዮ ጋና ምሉእን ነጻን ተጠቃምነት ክህልዋን ዝብል ነጥብታት ይርከቦም። እቲ ሰላማዊ ሰልፊ ኣብ ምዕራብ ኣፍሪቃ እናዛየደ ንዝመጽእ ዘሎ ግዳማዊ ወተሃደራዊ ህልውናን ምትእትታውን ዝተቓወመ ናይ ፈለማ ህዝባዊ ሰልፊ ተባሂሉ ብማዕከናት ዜና ልዑል ሸፈነ ከም እተዋህቦ ተገሊጹ። ሰልፈኛታት መንግስቲ ጋና ምስ ኣሜሪካ ንዝጸንሖ ስምምዕ ወተሃደራዊ ምትሕብባር ከዕብዮ ምውሳኑ ንልኡላውነት ሃገሮም ኣብ ሓደጋ ዘውድቕን ናብ ዳግማይ መግዛእቲ ዘእቱን ምዃኑ ብምሕባር ክስረዝ እዮም ዝጽውዑ ዘለዉ። ኣንጻር ኣብ ዞባ ሳሕልን ምዕራብ ኣፍሪቃን ዝንቀሳቐሱ ሽበራውያን ዝካየድ ቃልሲ ንምሕያል ብዝብል ምኽንያት ፈረንሳን ኣሜሪካን ቀዋሚ ወተሃደራዊ መዓስከር ንምድኳን ይንቀሳቐሳ ከም ዘለዋ እዩ ዝግለጽ። ኣብ ሰላማዊ ውቅያኖስ ዘሎ መጠን ፕላስቲካዊ ጓሓፍ ካብቲ ክግለጽ ዝጸንሐ ብ16 ግዜ ዛይዱ ከም እተረኽበ ውጽኢት ሓድሽ መጽናዕቲ ኣነጺሩ። ብመሰረት እቲ መጽናዕቲ ኣብቲ ማያዊ ኣካል ብውሕዱ 78,000 ሜትሪክ ቶን፣ ብንጽል ክረአ እንከሎ ድማ 1.8 ትሪልዮን ፕላስቲካዊ ጓሓፍ ከም ዘሎ ተፈሊጡ። እቲ ጓሓፍ 1.6 ሚልዮን ትርብዒት ኪሎ ሜተር ናይቲ ማያዊ ኣካል ሸፊኑ ከም ዝርከብ ዝጠቐሰ እቲ መጽናዕቲ፣ ብሰንኩ ናይ ዝሞቱ ህይወታውያን ቁጽሪ እናዛየደ መጽእ ከም ዘሎ ኣረዲኡ። ነቲ ሓደገኛ ተርእዮ ንምግታእ ዕቱብ ስጉምቲ ምስ ዘይውሰድ፣ ኣብቲ ማያዊ ኣካል ከቢድ ተፈጥሮኣዊ ክሳራ ክስዕብ ከም ዝኽእል ክኢላታት ይእምቱ። ፕላስቲካዊ ጓሓፍ ንምግታእ ዝሓለፈ ዓመት ልዕሊ 200 ሃገራት ከም ዝኸተማ ዘመልክቱ ጸብጻባት፣ ዛጊት ዝተረኽበ ፍረ ከም ዘየለ የረድኡ። ፖላንድ ካብ ኣሜሪካ ናይ ኣስታት 5 ቢልዮን ዶላር ዝተራቐቐ ቴክኖሎጂ ስርዓተ መከላኸሊ ሚሳይል ክትሽምት ብ28 መጋቢት ኣብ መንጎ ክልቲአን ሃገራት ስምምዕ ከም እተኸተመ ተቓሊሑ። እዚ ኣብ ታሪኽ ፖላንድ ዝዓበየ ምዃኑ ዝተገልጸ ናይ ሸመተ ኣጽዋር ስምምዕ ፕሬዚደንትን ላዕለዎት ሰብ መዝን ፖላንድ ኣብ ዝተረኽብሉ ጽምብል ኣብ ከተማ ዋርሶ እዩ ተኸቲሙ። እቲ ናይ ደፈርትን ሚሳይላትን መከላኸሊ ቴክኖሎጂ ዘጠቓልል ኣጽዋር ኣብ ከተማ ዋርሶን ካልኦት ከባቢታት እታ ሃገርን ክትከል ምዃኑ እውን ኣብቲ ኣጋጣሚ ተሓቢሩ። ሰበ ስልጣን ፖላንድ ዕላማ እቲ ሸመተ ዝተራቐቐ ኣጽዋር ካብ ተቐናቐንቲ ወገናት ክመጽእ ንዝኽእል ተጻብኦታት ንምምካትን ወተሃደራዊ ዓቕሚ ሃገሮም ንምድንፋዕን ምዃኑ እዮም ገሊጾም። ሩስያ እቲ ብኣሜሪካ እናተደፍአ ኣብ ወሰናስን ዶባታ ዝግበር ዘሎ ምትካል ጸረ ሚሳይል ቴክኖሎጂ ንልኡላውነታ ኣብ ሓደጋ ዘእቱ ምዃኑ ብምግላጽ ኣስሪራ ክትቃወሞ ምጽንሓ ይዝከር። እንተኾነ ግን ፕሬዚደንት ፑቲን ኣብ ዝሓለፈ ወርሒ ኣብ ዝሃቦ መግለጺ ሃገሩ ኣዝዩ ዝተራቐቐ ሚሳይላት ኣማዕቢላ ከም ዘላ፣ እቲ ኣብ ወሰናስን ዶባታት ዝካየድ ዘሎ ምትካል ጸረ ሚሳይል ቴክኖሎጂ ኣሜሪካ ድማ ዝፈጥሮ ተጽዕኖ ከም ዘየለ ሓቢሩ። ሩስያ ድሕሪ ምውዳቕ ሕብረት ሶቪየት ነበር ናይ ፈለማ ምዃኑ ዝገለጸቶ ብሰሜናዊ ዋልታ ሰንጢቕካ ኣብ ሰሜን ኣሜሪካ ክካየድ ናይ ዝኽእል ወተሃደራዊ ስርሒት ልምምድ በረራ ነፈርቲ ኲናት ከም ዘካየደት ሚኒስትሪ ምክልኻል እታ ሃገር ብ28 መጋቢት ኣፍሊጡ። ሚኒስተር ምክልኻል ሩስያ ሰርጌይ ሾይጉ ንላዕለዎት ኣዘዝቲ ሰራዊት ሃገሩ ኣብ ዝሃቦ መግለጺ፣ እቲ ልምምድ መዓስ ከም እተኻየደ እኳ እንተዘየነጸረ፣ ብጸረ ሳብማሪን ነፈርቲ ኲናት ከም እተኻየደ ኣነጺሩ። ሚኒስተር ሾይጉ ሓይልታት ምክልኻል ኣሜሪካን ብሪጣንያን ኣብ ኣርክቲካዊ ዓንኬል ዘካይድኦ ወተሃደራዊ ልምምድ ኣብ ዝጅምራሉ ዘለዋ ኣጋጣሚ እዩ እቲ ዕዉት ክብል ዝገለጾ ልምምድ ነፈርቲ ኲናት ከም እተኻየደ ዝሕብር ዘሎ። ሚኒስትሪ ምክልኻል ሩስያ ብዘይካዚ ብሓይሊ ባሕሪ ሃገሩ ብ27 መጋቢት ኣብ ኣርክቲክ ንዘካየዶ ወተሃደራዊ ልምምድ ዘርኢ ስእላዊ መግለጺ ዘርጊሑ። ኣብዚ ኣሜሪካን ብሪጣንያን ኣብ ኣርክቲክ ዘካይድኦ ዘለዋ ወተሃደራዊ ልምምድ ክልተ ሳብማሪን ኣሜሪካን ሓንቲ ሳብማሪን ብሪጣንያን ይሳተፋ ከም ዘለዋ ተገሊጹ። ኣርክቲካዊ ውቅያኖስ ልዕሊ እቲ ኣብ ስዑዲ ዓረብን ሩስያን ዘሎ ጸጋታት ነዳድን ባህርያዊ ጋዝን ከም ዝውንን ዝጠቕሱ ጸብጻባት፣ ንሓያላን ሃገራት ብሓፈሻ ምስኡ ቅርበት ንዘለወን ኣሜሪካን ሩስያን ድማ ብፍላይ ልዑል ስትራቴጂካዊ ኣገዳስነት ከም ዘለዎ እዩ ዘነጽሩ። እዚ ከምዚ ኢሉ እንከሎ፣ ኣብ መንጎ ፕሬዚደንት ቭላድሚር ፑቲንን ፕሬዚደንት ዶናልድ ትራምፕን ቀጥታዊ ርክብ ክካየድ ከም ዝደሊ መንግስቲ ሩስያ ብ28 መጋቢት ኣብ ዘውጽኦ መግለጺ ኣፍሊጡ። ኣፈኛ መንግስቲ ሩስያ ዲሚትሪ ፔስኮቭ ኣብ ዝሃቦ ጋዜጣዊ መግለጺ፣ ዛጊት ርክብ ክልቲኦም መራሕቲ ኣብ ኣጀንዳ ከም ዘሎ ዘነጽር ካብ ምምሕዳር ዋሽንግተን ዝቐረበ ወግዓዊ ሓበሬታ ከም ዘየለ ብምንጻር፣ መንግስቲ ሩስያ ግን ነዚ ክውን ንምግባር ማዕጽኡ ዛጊት ርሑው ከም ዘሎ ኣፍሊጡ። ርክብ መራሕቲ ኣሜሪካን ሩስያን ኣብ ምፍታሕ ሓያሎ ንክልቲአን ሃገራት ዘየቃዱ ነጥብታት ልዑል ኣገዳስነት ከም ዝህልዎ እዩ ዝግለጽ። ግዳማዊ ምትእትታው ቀንዲ ጠንቂ ናይቲ እናዓረገ ዝመጽእ ዘሎ ጸጥታዊ ዘይምርግጋእ ኣፍጋኒስታን ምዃኑ ኢራን ገሊጻ። ኢራን ነዚ ዝሓበረት ንኩነታት ኣፍጋኒስታን ብዝምልከት ብ27 መጋቢት ኣብ ኡዝበኪስታን ኣብ ዝተኻየደ ኣህጉራዊ ዋዕላ እዩ። ጸጥታዊ ኩነታት ኣፍጋኒስታን ናብ ንቡር ክምለስ እንተኾይኑ፣ ኣብታ ሃገር ተዋፊሩ ዘሎ ሰራዊት ኪዳን ሰሜን ኣትላንቲክ ኔቶ ጠቕሊሉ ክወጽእ ከም ዝግባእ እያ ኢራን ትገልጽ። ሰራዊት ኔቶ ኣብ ኣፍጋኒስታን እግሩ ካብ ዘንብር ንደሓር ጸጥታ እታ ሃገር ዝኸፍአ ኣንፈት ከም ዝሓዘ ዝጠቐሰት ኢራን፣ ወተሃደራዊ ስጉምቲ ንጸጥታዊ ቅልውላው ኣማራጺ ክኸውን ከም ዘይግባእ ኣረዲኣ። እዚ ከምዚ ኢሉ እንከሎ፣ ኣብቲ ዋዕላ ዝተሳተፈት ቻይና እውን ቅልውላው ኣፍጋኒስታን ብሰላማዊ መንገዲ ክፍታሕ ዘለዋ ድሌት ገሊጻ ኣላ። ኣብ ኣፍጋኒስታን ኣብ 2011 ዝተኻየደን ገና ዝቕጽል ዘሎን ግዳማዊ ምትእትታው ንኹሉ መዳያዊ ክሳራታት እታ ሃገር ከም ዘባእሶ ጸብጻባት የረድኡ። መንግስቲ ኣፍጋኒስታን ኩነታት ሃገሩ ብሰላማዊ መንገዲ ንምፍታሕ ምስ ዕጡቕ ጉጅለ ጣሊባን ቀጥታዊ ዘተ ከካይድ ዝሓለፈ ወርሒ ለካቲት እኳ እንተጸውዐ፣ ካብቲ ሽበራዊ ጉጅለ ግን እወታዊ ምላሽ ኣይረኸበን። መንግስቲ እስራኤል ብዘይሕጋዊ ኣገባብ ኣብ ሃገሩ ክሰርሑ ከም ዝጸንሑ ንዝገለጾም ልዕሊ 500 ፍልስጤማውያን ከም ዝቐየደ ሓቢሩ። እቶም ፍልስጤማውያን ኣብ ዝተፈላለየ ስርሓት ተዋፊሮም ምጽንሖም ዝገለጹ ሰብ መዚ እስራኤል፣ እቲ ናይ ምእሳር ስጉምቲ ንዜጋታት እታ ሃገር ዕድል ሽቕለት ከም ዝፈጥር ኣረዲኦም። ብዘይካዚ፣ እቲ ስጉምቲ ጸጥታ ንምርግጋጽ እወታዊ ተራ ከም ዝጻወት ተገሊጹ ኣሎ። ይኹን እምበር፣ እቲ ኣብ ዝተፈላለየ ከባቢታት እስራኤል ዝካየድ ዘሎ ናይ ምእሳር ስጉምቲ፣ ኣብ መንጎ እስራኤልን ፍልስጤምን ንዝጸንሐ ግጭት መሊሱ ከዕርጎ ከም ዝኽእል ናይ ቀረባ ተዓዘብቲ ይሕብሩ። መንግስቲ እስራኤል ኣብ ወርሒ ሓምለ ናይ ዝሓለፈ ዓመት እውን ተመሳሳሊ ጉዳይ ብዙሓት ፍልስጤማውያን ከም ዝኣሰረ ዝፍለጥ ኮይኑ፣ እቲ ስርሒት ክቕጽል ምዃኑ ገሊጹ ኣሎ። ናይ መወዳእታ ዜና። ቻይናዊት ከተማ ቤጂን ትማሊ 28 መጋቢት ብጽዑቕ ትኪ ተጎቢኣ ከም ዝወዓለት ተገሊጹ። ብሰንኪ እቲ ብከላ ጥዕናውን ማሕበረ ቁጠባውን ጸገማት ክስዕብ ከም ዝኽእል ዝሰግአ ምምሕዳር እታ ከተማ ናይ መጠንቀቕታ መልእኽቲ ኣመሓላሊፉ ኣሎ። በዚ ድማ ኣብ ገለ ክፋል ከተማ ቤጂን ማሕበራዊ ንጥፈታት ተደሪቱ ከም ዝወዓለ ናይ ቀረባ ተዓዘብቲ ሓቢሮም። ብከላ ኣየር ንምንካይ ኣብ 2017 ኣብ ሃገሩ ብዝተኻየደ ጻዕሪ እቲ ተርእዮ ከም ዝጎደለ ዝሕብር መንግስቲ ቻይና፣ እቲ ጻዕሪ ኣብዚ ዓመት እዚ ብዝለዓለ መልክዑ ከም ዝቕጽል ኣፍሊጡ ኣሎ። ብከላ ኣየር ኣብ ቤጂን ጥራይ ዘይኮነ ኣብ ካልኦት ዓበይቲ ከተማታት ዓለም እውን እናወሰኸ ይመጽእ ከም ዘሎ ጸብጻባት ይሕብሩ። ዝኸበርኩም ተኸታተልትና፣ ንሰዓት ዝተዳለወ ሓፈሻዊ ዜናዊ መሰናዶ ኣብ ተዛዚሙ ኣሎ። ስለምክትታልኩም እናመስገንኩ ዝቕጽል ፈነወ ኤር ቲቪ ክትከታተሉ ዕድም። ብወገነይ ብሩኽ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜና ስፖርት እንሆ። ብቐዳም 24 መጋቢት 2018 ኣብ ቫሌንስያ ስጳኛ ኣብ ዝተኻየደ ዓለማዊ ሻምፒዮና ውድድር ፍርቂ ማራቶን 2018 ተሳቲፋ ዝምስገን ውፅኢት ዘመዝገበት ሃገራዊት ጋንታ ኣትሌቲክስ ኤርትራ ዝሓለፈ ረቡዕ ወጋሕታ ናብ ሃገራ ተመሊሳ። እታ ሃገራዊት ጋንታ ሃገራዊ መዓርፎ ነፈርቲ ኣስመራ ኣብ ዝኣተወሉ ሓለፍቲ ፌደሬሽን ኣትሌቲክስ ኤርትራ ንኩሎም ኣባላታ ሕቋፍ ዕምበባ ብምብርካት ምውቕ ኣቀባብላ ገይሮምላ። ሃገራዊት ጋንታ ኣትሌቲክስ ኤርትራ ኣብቲ ዓለማዊ ውድድር ፍርቂ ማራቶን ብውልቂ ኣብ ውድድር ደቂ ተባዕትዮ ብኦሎምፒካዊ ኣትሌት ኣሮን ክፍለ ሳልሳይ ደረጃ ብምሓዝ ተሸላሚት ነሓስ መዳልያ ኣብ ርእሲ ምዃና፣ ኣብቲ ልዕሊ 80 ሃገራት ዝተሳተፋሉ ሓያል ተወዳዳርነት ዝተንጸባረቐሉ ውድድር ድማ ብደረጃ ጋንታ ብደቂ ተባዕትዮ ሳልሳይ፣ ብደቂ ኣንስትዮ ድማ ሓምሻይ ደረጃ ብምሓዝ ውድድራ ምዝዛማ ይዝከር እዩ። ኣብቲ ዓለማዊ ውድድር ንዝነበሮም ሱታፌ ብዝምልከት ነታ ሃገራዊት ጋንታ መሪሑ ዝኸደ ፕሬዚደንት ፌደሬሽን ኣትሌቲክስ ኤርትራ ኣቶ ኢሳያስ ዓንደ፣ ኣሰልጣኒ ሊቪንግስቶን ኣብርሃም ኣብ ዝሃብዎ ሓበሬታ፣ ኩሎም ኣትሌታት ሃገራዊት ጋንታ ብሓፈሻ ኦሎምፒካዊ ኣትሌት ኣሮን ክፍለ ድማ ብፍላይ ዘርኣይዎ ተወዳዳርነት ናይታ ጋንታ ስራሕን ዝነኣድ ምንባሩ ብምምልካት፣ እቲ መድረኽ ኤርትራ ኣብቲ ዓውዲ ዘለዎ ዓቕምን ብቕዓትን ዘረጋገጸትሉ ኣጋጣሚ ምንባሩ ገሊጾም። ብሚኒስትሪ ትምህርቲ ንዞባ ጾሮና ተወዲቡ ኣብ መንጎ መባእታን ማእከላይን ደረጃ ኣብያተ ትምህርቲ ዝተፈላለዩ ስፖርታዊ ውድድራት ተኻይዱ። ኣብ ውድድራት ኩዕሶ እግሪ ዝተረኽበ ውፅኢት ዝስዕብ እዩ። ኣብ ውድድራት ኩዕሶ እግሪ ደቂ ተባዕትዮ ቀዳመይቲ ቤት ትምህርቲ ማእከላይ ደረጃ ጾሮና፣ ካልኣይቲ ቤት ትምህርቲ ማእከላይ ደረጃ ዖና ዓንዶም፣ ሳልሰይቲ ቤት ትምህርቲ ማእከላይ ደረጃ ብርሃን። ኣብ ውድድራት ጉያ ኣብ 100 ሜትሮ ደቂ ተባዕትዮ ቀዳማይ ሳምሶን ካሕሳይ ካብ ቤት ትምህርቲ ማእከላይ ደረጃ ጾሮና፣ ኣብ 100 ሜትሮ ደቂ ኣንስትዮ ቀዳመይቲ ሰምሃር ብርሃነ ካብ ቤት ትምህርቲ ማእከላይ ደረጃ ጾሮና፣ ኣብ 200 ሜትሮ ደቂ ተባዕትዮ ቀዳማይ ሳምሶን ሰሎሞን ካብ ቤት ትምህርቲ ማእከላይ ደረጃ ጾሮና፣ ኣብ ናይ ደቂ ኣንስትዮ ድማ ቀዳመይቲ ባና ይብራ ካብ ቤት ትምህርቲ ማእከላይ ደረጃ ጾሮና። ኣብ 400 ሜትሮ ደቂ ተባዕትዮ ቀዳማይ ኤፍሬም ገብሩ፣ ኣብ ናይ ደቂ ኣንስትዮ ድማ ቀዳመይቲ ቅሳነት ፍቕረ ካብ ቤት ትምህርቲ ማእከላይ ደረጃ ዖና ዓንዶም። ኣብ 800 ሜትሮ ደቂ ተባዕትዮ ቀዳማይ መድሃኔ ጋይም ካብ ቤት ትምህርቲ ማእከላይ ደረጃ ጾሮና፣ ኣብ ናይ ደቂ ኣንስትዮ ድማ ቀዳመይቲ መሓሪት ሓጎስ ካብ ቤት ትምህርቲ ማእከላይ ደረጃ ዖና ዓንዶም። ኣብ 1000 ሜትሮ ደቂ ተባዕትዮ ቀዳማይ ኣብራር መሓመድ ኑር፣ ኣብ ናይ ደቂ ኣንስትዮ ድማ ቀዳመይቲ ዮሃና ሽማንጉስ ካብ ቤት ትምህርቲ ማእከላይ ደረጃ ሓደ ልቢ። ልዕለ ዝላ ካብ ደቂ ተባዕትዮ የማነ ደስታ ካብ ማእከላይ ደረጃ ጾሮና ቀዳማይ ኮይኑ ክዕወት ከሎ፣ ካብ ናይ ደቂ ኣንስትዮ ድማ መብሪት ፍስሃ ካብ ማእከላይ ደረጃ ሓደ ልቢ ተዓዊታ። ኣብ ዝላ መሬት ኣሕመድ ዑመር ካብ ማእከላይ ደረጃ ብርሃን፣ መብሪት ፍስሃ ድማ ካብ ማእከላይ ደረጃ ሓደ ልቢ ኮይኖም ተዓዊቶም። ብሓፈሻ ኣብ ዝተኻየደ ስፖርታውን ባህላውን ውድድራት ማእከላይ ደረጃ ቤት ትምህርቲ ጾሮና ጎብለል ኮይና። ኣብ መወዳእታ ዕዉታት ዝተዳለወሎም ሽልማት ካብ ዝተፈላለዩ ሓለፍቲ ንኡስ ዞባ ጾሮና ተቐቢሎም። ስጳኛዊት ክለብ ባርሴሎና ንናይ ክንፊ ተኸላኻሊ ማንቸስተር ዩናይትድ ሉክ ሻው ከተፈርሞ ከም ደሊ ገሊጻ። እዛ ክለብ ነዚ ዝገለጸት ብጉዳይ ናይቲ ብዝወሃቦ ዘሎ ክፍሊት ዕጉብ ከም ዘይኮነ ዝገልጽ ዘሎ ፈረንሳዊ ተኸላኻሊያ ሳሙኤል ኡምቲቲ ስለ ዝተሻቐለት እዩ። ስለ ዝኾነ ኸኣ ንእንግሊዛዊ ሉክ ሻው ብምጻእ ንቦቱ ክሽፍን መዲባ ክትንቀሳቐስ ዓሊማ ተበጊሳ ኣላ። ማንቸስተር ዩናይትድ ኣብ ልዕሊ ኡምቲቲ ዘለዋ ግዳስ ትገልጽ ብምህላዋ ኸኣ እዘን ክልተ ክለባት ብጉዳይ እዞም ተጻወትቲ ኣብ ስምምዕ ክበጽሓ ይኽእላ እየን ዝብል ግምት ኣሎ። ሻው ኣብ ናይ ሎሚ ዓመት ስፖርት ጸወታታት ዝጥቀስ ግጥማት እዩ ኣካይዱ ዘሎ። እንግሊዛዊት ማንቸስተር ዩናይትድ ንኣጥቃዒ ሪያል ማድሪድ ክርስቲያኖ ሮናልዶ ናብ ሜዳ ከተጉዕዞ መዲባ ኣላ ክብላ ማዕከናት ዜና ይዛረባ ኣለዋ። ዩናይትድ ነዚ ኣብ ክለቡ ሕጉስ ከም ዘይኮነ ዝንገር ዘሎ ሮናልዶ ኣብ ዓመት ክሳዕ 30 ሚልዮን ፓውንድ እናኸፍለት ከተጻውቶ እዩ መዲባ ዘላ። ሮናልዶ ፕሬዚደንት ማድሪድ ፍሎረንቲኖ ፐረዝ ዝኣተወሉ ስምምዕን መብጽዓን ክፍጽመሉ ስለ ዘይከኣለ እዩ ካብታ ክለብ ክወጽእ ዝብል ዘሎ። ካልእ ምኽንያት ከኣ ማድሪድ ሎሚ ዓመት ኣብ ላሊጋ ብተንጸባርቖ ዘላ ትሑት ብቕዓት እዚ ወዲ 33 ዓመት ተጻዋታይ ነዛ ክለብ ክሓድጋ ዘደናድኖ ዘሎ ምኽንያት እዩ። ማንቸስተር ዩናይትድ ንሮናልዶ ብምጻእ መስመር መጥቃዕታ ከተሕይል መዲባ ከም ዘላ ካብ እንግሊዝ ዝፍኖ ዘሎ ሓበሬታ ይሕብር። ኣብ ካልእ ዜና፣ እንግሊዛውያን ክለባት ኣርሰናል፣ ሊቨርፑል ንጀርመናዊ ከፋፋሊ ክለብ ሃፈንሃይም ከርሚ ዲሚርባይ ንምፍራም ናብ ቅልስ ኣትየን ከም ዘለዋ መርበብ ሓበሬታ ኢቭኒንግ ስታንዳርድ ገሊጻ። ወዲ 24 ዓመት ዲሚርባይ 20 ሚልዮን ፓውንድ እዩ ተተሚኑ ዘሎ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።